ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዓርቢ 9 ነሓሰ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ሚኒስትር ዑስማን ሳልሕ መልእኽቲ ፕሬዚደንት ኢሳያስ ኣፈወርቂ ኣመሓላሊፉ። ኣተሓባባሪ ክሊማ ሕቡራት ሃገራት ምስ ዝተፈላለዩ ሰበ ስልጣን መንግስቲ ኤርትራ ተራኺቡ ዘተ ኣካይዱ። ኣሜሪካ፣ ግብፅን ቀጠርን ንእስራኤልን ሓማስን ዘተ ክጅምሩ ኣተሓሳሲበን። ትራምፕን ሃሪስን ገጽ ንገጽ ዝፋጠጥሉ ፈላማይ ክትዕ ቆጸራ ተታሒዙ። ዝኸበርኩም ተኸታተልትና፣ ንቻናልና ሳብስክራይብ ብምግባር ስድራና ንክትኾኑ እንዳሓተትኩ ናብ ሙሉእ ትሕዝቶ ከዝግረኩም እየ። ሰናይ ጻንሖት። ሚኒስትር ዑስማን ሳልሕ መልእኽቲ ፕሬዚደንት ኢሳያስ ኣፈወርቂ ኣመሓላሊፉ። ሚኒስትር ዑስማን ሳልሕ ሚኒስትር ጉዳያት ወጻኢ ብ8 ነሓሰ 2024 ካብ ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ዓብደልፈታሕ ኣልሲሲ ሪፑብሊካን ግብፂ መልእኽቲ ኣመሓላሊፉ። እቲ መልእኽትን ስዒቡ ዝመጸ ዘተን ኣብ ምዕባይ ክልተኣዊ ርክብ ዘተኮረን እዩ። ከምኡውን ሓባራዊ ኣገዳስነት ዘለዎም ኣህጉራውን ዞባውን ጉዳያት ንምፍታሕ ፕሬዚደንት ኣልሲሲ ብግዲኡ ንፕሬዚደንት ኢሳያስ ኣፈወርቂ ሰናይ ትምኒቱ ገሊጹሉ። ኣብቲ ኣኼባ ዶክተር በድር ዓብደል ዓቲ ሚኒስትር ጉዳያት ወጻኢ፣ ኢሚግሬሽን ግብጻውያንን ወጻእተኛታትን ግብጺ፣ ኣቶ ፋሲል ገብረስላሴ ኣምባሳደር ኤርትራ ኣብ ሪፑብሊካን ግብጺ ምስ ላዕለዎት ሰበ ስልጣን ተራኺቦም። እዚ ክልተኣዊ ርክብ ኣብ ዝተፈላለዩ ጽላታት ከምኡውን ቀርኒ ኣፍሪቃ ንእትኸዶ ዘላ ከይዲ ከም ዝዘተዩን ሰላምን ምርግጋእን ንምፍጣር ብሓባር ክሰርሑ ምዃኖም ከም ዘብርህ ተገሊጹ። ኣተሓባባሪ ክሊማ ሕቡራት ሃገራትን ምስ ዝተፈላለዩ ሰበ ስልጣን መንግስቲ ኤርትራ ተራኺቡ ዘተ ኣካይዱ። ወይዘሮ ሪና ጌላኒ ተሓጋዚት ዋና ጸሓፊት ሕቡራት ሃገራትን ኣተሓባባሪት ቅልውላው ክሊማ ኤል ኒኖ ምስ ዝተፈላለዩ ሰበ ስልጣን መንግስቲ ኤርትራ ተራኺባ ዝርርብ ኣካይዳ። ምስ ሚኒስትር ተስፋይ ገብረስላሴ፣ ሚኒስትር መሬት ማይን ኣከባብን ኣቶ ኣረፋይነ በርሀ፣ ሚኒስትር ሕርሻ ከምኡውን ሚኒስትር ፋይናንስን ሃገራዊ ልምዓትን ዶክተር ገርግሽ ተኽለሚካኤል ወይዘሮ ሪና ኣብ ዘካየደቶ ኣኼባታት ኤርትራ ንብድሆታት ለውጢ ክሊማ ንምፍታሕ እትገብሮ ዘላ ጻዕርን ክሳብ ሕጂ ዘመዝገበ ምዕባለታትን ዘተኮረ ሰፊሕ ዘተ ኣካይዳ። ወይዘሮ ሬና ምስ ሚኒስትር ተስፋይ ገብረስላሴ ኣብ ዘካየደቶ ርክብ ኣብ ሃመልማሎ ዝካየድ ዘሎ ምዕባለ ፕሮጀክታት ሓለዋ ከባቢ፣ ኣብ ሰሜናውን ደቡባውን ቀይሕ ባሕሪ ዕቑር መሬት፣ ኣብ ሰረጀቓ ምሕደራ መሬት ከምኡውን ምስ ሓለዋ ከባቢ ዝተኣሳሰሩ ፕሮጀክታት ብዝምልከት ዝርዝር መግለጺ ተቐቢላ። ኣብ ቆላ ጽልማ፣ ሮራ ሓባብ ከምኡውን ኣብ ከባቢ ደቡባዊ ምብራቕ እታ ሃገር ምስ ሚኒስትር ኣረፋይነ በርሀ ኣብ ዘካየደቶ ርክብ ብዛዕባ ዕቃበ ማይን ሓመድን ንጥፈታት ኣግራብ ከምኡውን ድሮ ተመዝጊቡ ዘሎ ዓወታት መብርሂ ተዋሂብዋ። እቲ ዘተ ብዛዕባ ምሕደራ ስነ ህይወት ብመንጽር እቲ ኤርትራ ምስ ግዜ ዝፈረመቶ ስምምዓት ቀዳምነት ዝወሃቦ መደባት ልምዓት ሃገር ከምኡውን ውሕስነት ምግቢ ንምርግጋጽ ዝግበር ዘሎ ጻዕርታት እውን ዘጠቓለለ እዩ። ወይዘሮ ሪና ምስ ዶክተር ገርግስ ተኽለሚካኤል እውን ሰፊሕ ዘተ ብምክያድ ኣብ ቅልውላው ክሊማን ነዞም ቅልውላዋት ንምፍታሕ ዝግበር ምወላን ኣተኪራ ተመያይጣትሉ። ኣሜሪካ፣ ግብጽን ቀጠርን ንእስራኤልን ሓማስን ዘተ ክጅምሩ ኣተሓሳሲበን። ኣሜሪካ፣ ግብጽን ቀጠርን እስራኤልን ሓማስን እቲ ዘካየድዎ ዝነበሩ ኣብ ዛዕባ ምቁራጽ ተጻብኦታት ምፍታሕ ጅሆ ዝተታሕዙ ሰባትን ዝምልከት ዘተ ክቕጽልዎ ጸዊዐን። እተን ሃገራት ኣብ ዝዘርግሖ ሓበራዊ መግለጺ ሰለስቲአን ሃገራት ዝርዝር ኣፈጻጽማ ጥራሕ ዝተረፎ ሰነድ ስምምዕ ከም ዘዳለዋ ኣፍሊጠን። እስራኤል ናብቲ 15 ነሓሰ ኣብ ዶውሓ ርእሰ ከተማ ቀጠር ክካየድ ተወጢኑ ዘሎ ዝርርብ ተላዘብቲ ከም እትልእኽ ክትገልጽ እንከላ፣ ሓማስ ግን ክሳብ ሕጂ ምላሽ ኣይሃበን ዘሎ። እዚ ሓድሽ ዲፕሎማስያዊ ጻውዒት መራሒ ሓማስ እስማኤል ሃንያ ኣብ ዝሓለፈ ሰሙን ድሕሪ ምቕታሉ፣ ኣብቲ ዞባ ተፈጢሩ ዘሎ ወጥሪ ካብ ቁጽጽር ወጻኢ ንኸይከውን ንምግታእ ዝግበር ፈተነ ተገይሩ ይውሰድ። ኢራን ንቕትለት ሃንያ ንእስራኤል ብምኽሳስ ሕነ ከም እትፈዲ ክትገልጽ እንከላ፣ እስራኤል ኣብዚ ቅትለት ኣመልኪታ ዛጊት ዝበለቶ ነገር የለን። እተን ነዚ ሓድሽ መጸዋዕታ ዘቕረባ ሰለስተ ሃገራት፣ እስራኤልን ሓማስን ንዝተረፉ ሃጓፋት ንምምላእን ብዘይገለ ምድንጓይ ነቲ ስምምዕ ተግባራዊ ንምግባርን 15 ነሓሰ ዳግማይ ዘተ ክጅምሩ ኣተሓሳሲበን። ብተወሳኺ ከም መንጎኛታት ኣድላይ እንተኾይኑ ድማ ነቲ ዝተረፉ ጉዳያት ኣተጋግብራ ትጽቢት ኩሎም ኣካላት ብዝመልእ መንገዲ ናይ መወዳእታ መልክዑ ንምቕራብ ድሉዋት ኢና ኢለን። እዚ መግለጺ ብፕሬዚደንት ኣሜሪካ ጆ ባይደን፣ ፕሬዚደንት ግብጺ ዓብደል ፈታሕ ኣልሲሲን ኣሚር ቀጠር ሼኽ ታሚም ቢን ሓማድ ኣልታኒን ዝተፈረመን እዩ። እዚ እማመ ኣብ ዝሓለፈ 31 ግንቦት ብፕሬዚደንት ባይደን ካብ ዝተነድፈ መትከላት ዝደረኸ ምዃኑ ድማ ሓቢሩ። እዚ ድማ ሙሉእ ምቁራጽ ተጻብኦ ክግበርን ብዙሓት ጅሆ ዝተታሕዙ ሰባት ንኽልቀቑን ዘኽእል እዩ። ኣብ መንጎ ሓማስን እስራኤልን ብዙሕ እዋን ዝርርብ እኳ እንተተኻየደ፣ ክሳብ ሕጂ ግን ዝኾነ ፍረ ኣይተረኸበን። ሓማስ ምቁራጽ ተጻብኦ ንኽገብር ይደፋፍእ እኳ እንተሎ፣ ቀዳማይ ሚኒስተር ቤንያሚን ነታንያሁ ግን ኲናት ደው ዝብል ሓማስ ምስ ዝሰዓር ጥራይ እዩ ዝብል። ክልቲኦም ተጻብእቲ ክላዘቡ ጻውዒት ኣብ ዝቐርበሉ ዘሎ እዋን፣ እስራኤል ንወሽመጥ ቃዛ ብጻዕቒ ትድብድብ ከም ዘላ ይፍለጥ። እስራኤል ብሓሙስ ንኽልተ ኣብያተ ትምህርቲ ከም ዝደብደበትን ልዕሊ 18 ሰባት ከም ዝተቐተሉን ሓማስ ኣፍሊጡ። ሰራዊት እስራኤል ግና ንማእከላት ሓማስ ዒላማ ከም ዝገበረ ደብዳብ ከም ዝኾነ እዩ ዝገልጽ። ሓማስ ነቲ ዝተቐተለ መራሒኡ እስማኤል ሃንያ ብያሕያ ሲንዋር ምትኩ ንዝኾነ ዓይነት ዝውጥን ልዝባት ኣዝዩ ከቢድ ክገብሮ ይኽእል እዩ። እስራኤል ብ7 ጥቅምቲ ንዝተፈጸመ ሃንደበታዊ መጥቃዕቲ ሓማስ ብምውዳድ ተኸሶ ሲንዋር ካብቶም ኣዝዩ ተሪር መርገጺ ዘለዎም ላዕለዎት መራሕቲ እቲ ጉጅለ ተገይሩ እዩ ዝረአ። ካብ ኢራን መሻርኽታን ሕነ ናይ ምፍዳይ ስጉምቲ ከይውሰድ ይስጋእ ኣብ ዘሎ እዋን፣ ካቢነ ጸጥታ እስራኤል ኣብ ትሕቲ ምድሪ ኣብ ዝርከብ ዕርዲ ከም ዝተኣከቡ ቻናል 13 ናይ እስራኤል ኣቃሊሓ። ትራምፕን ሃሪስን ገጽ ንገጽ ዝፋጠጡሉ ፈላማይ ክትዕ ቆጸራ ተታሒዙሉ። ዶናልድ ትራምፕን ካማላ ሃሪስን ዘካየድዎ ፈላሚ ክትዕ ን10 መስከረም ከም ዝእንገድ ABC ኒውስ ኣፍሊጡ። ብማሕበራዊ መራኸቢ ኤክስ ኣቢሉ ነዚ ዘፍለጠ እቲ ማዕከን ዜና፣ ትራምፕ ቅድሚ እቲ ኣብ ሕዳር ዝካየድ ምርጫ ምስታ ዲሞክራት መወዳድርቱ ደጋጊሙ ክካታዕ ድሉው ምዃኑ ትማሊ ሓሙስ ድሕሪ ምግላጹ እዩ። ሰለስተ ክትዓት ክንገብር ይግባእ ኢልና ንሓስብ ዝበለ ትራምፕ፣ እቶም ክልተ ተወሰኽቲ ብፎክስ ኒውስ፣ NBSን ክእንገዱ ሓሳብ ኣቕሪቡ። ኣብቲ ABC ዘእንግዶ ክትዕ ከም እትሳተፍ ዘረጋገጸት ካማላ ሃሪስ ብወገና፣ ንተወሳኺ ክትዓት እውን ድልውቲ ምዃና ገሊጻ። ኣንባቢ ዜናን ኤዲተርን ወርልድ ኒውስ ቱናይት ዴቪድ ሙየር ምስ ኣቕራቢት ዜና ABC ኒውስ ላይቭ ፕራይም ሊንሲ ዲቪስን ነቲ ክትዕ ክመርሕዎ ምዃኖም ABC ኒውስ ኣፍሊጡ ኣሎ። ካማላ ሃሪስ ንትራምፕ ክትካትዑ ብሃንቀውታ እጽበ ኣለኹ፣ ኣብ መወዳእታ ንሱ እውን ድሉው ከም ዝኾነ ሰሚዐ ብሃንቀውታ ድማ እጽበዮ ኣለኹ ኢላ። ሕጹይ ሪፖብሊካን ትራምፕ ኣብ ሰነ ሓደ ግዜ ንፕሬዚደንት ጆ ባይደን ተኻቲዑ ምንባሩ ይዝከር። ክልቲኦም ኣብ 10 መስከረም ዳግማይ ተራኺቦም ክካትዑ ተሓሲቡ እኳ እንተነበረ፣ ኣብቲ ብቴሌቪዥን ዝተፈነወ ክትዕ ድኹም ብቕዓት ዘርኣየ ባይደን ካብ ውድድር ፕሬዚደንትነት ስሒቡ ኣሎ። እዚ ድማ ሃሪስ ሕጽይቲ ዲሞክራት ክትከውን ዕድል ከፊቱ። ትራምፕ ኣቐዲሙ ብዓቃባዊ መርበብ ሓበሬታ ፎክስ ኒውስ ዝእንገድ ክትዕ ኣብ ፔንሲልቪያ ክካየድ ከም ዝደሊ ገሊጹ ነይሩ እዩ። ኣተሓባበርቲ ጎስጓስ ሃሪስ ብወገኖም ኣብ 10 መስከረም ምስ ትራምፕ ክካትዑ ከም ዝደልዩ ብጽኑዕ ክገልጹ ጸኒሖም እዮም። ትራምፕ ትማሊ ካብቲ ማር ኣላጎ ዝርከብ መዘናግዒኡ ኮይኑ ኣብ ዝሃቦ ጋዜጣዊ መግለጺ፣ ንሃሪስ ተወሳኺ ክልተ ግዜ ክካትዓ ከም ዝደሊ ገሊጹ ኣሎ። ማዕከን ዜና CBS ከኣ ኣብ መንጎ ሕጹያት ምክትል ፕሬዚደንት ዝኾነ JD ቫንስ ካብ ሪፖብሊካን ቲም ዎልዝ ዲሞክራቲክ ዝካየድ ክትዕ ከም ዝእንግድ እውን ወሲኹ ሓቢሩ። ትራምፕ ንሃሪስ ሕጽይቲ ዲሞክራት ካብ እትኸውን ክልተ ሰሙን እንተሓለፈ እውን ንሕቶታት ጋዜጠኛታት መልሲ ክትህብ ወይ ቃለ መሕትት ክትገብር ፍቓደኛ ኣይኮነትን ብዝብል ይነቕፋ። ዘይብቕዕቲ ተወዳዳሪት ከም ዝኾነት እውን ይዛረብ። ሃሪስ ትማል ሓሙስ ንጋዜጠኛታት ኣብ ዝሃበቶ መግለጺ፣ ቅድሚ መወዳእታ ወርሒ ቃለ መሕትት ክትገብር መደብ ከዋድዱላ ንጋንታኣ ከም ዝሓተተት ተዛሪባ። ትራምፕ ካማላ ሃሪስ ኣብ ጉዳይ ኢሚግሬሽንን ቁጠባን ዝነበራ መርገጺ እውን ነቒፉ ኣሎ። ቀዳምነታቱ ከኣ ምንካይ ዋጋታት ንብረት፣ ምጉዳል መጠን ገበንን ምድልዳል ወታደራዊ ሓይልን ከም ዝኸውን ኣስሚሩሉ። ዝኸበርኩም ተኸታተልቲ ቤን TV፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።